ዋጋ ሂበያ ብዋጋይ ክትጥዓለይ ፍዮሪ ንድውን ገጻ ኽብርህ ቃል ኣትየላኒ። ሰላም ክቡራት ሰማዕትና፣ ሕጂ እምበኣር ምስ ሓደ ስነ ጥበባዊ፣ ገጣሚ፣ ዘያሚ፣ ደራሲ ዝኾነ መንእሰይ ብርሃነ ክፍሉ ንገብሮ ዕላል እዩ ክህልወና። ንሱ ዘፍረዮም ስራሓት ብዙሓት፣ ንብዙሓት ዝሃቦም ግጥምታት፣ ዜማታት ብርክት ዝበሉ እኳ እንተኾኑ፣ ሕጂ ብሰፊሑ ንሱ ንኻልእ ግዜ ገዲፍና፣ ናብዛ ባዕሉ ዝደረፋ፣ ባዕሉ ኸዓ ዝኣልያ፣ ናብ ሰማዕቱ እውን ተዘርጊሓ ዘላ ብርኩታይ ዘርእስታ ደርፉ ትንታነ ክህበና ናብዚ ዓዲምናዮ ኣለና። ምክትታልኩም ኣይፈለየና። ብርሂነይ፣ እንቋዕ ብሰላም መጻኻ። ሰላም ጽናሕ። Thank you። ናብ ሕቶይ ክኣቱ እየ። ብርኩታይ እንታይ ማለት እዩ? ብርኩታ ከም ከልና ሓደ ባህላዊ መግቢ እዩ። ዓይነት ቅጫ ወይ ዓይነት ጎጎ ኢልና ክንወስዶ ንኽእል። ጓሶት ወይ ዝኾነ ሳጊሙ ዝነብር ሰብ ኣብ በረኻ፣ ኣብ በረኻስ ካብ ገዛ ወፂእካ ኢኻ እቲ መሳለጥያ መቑሎ ዶ ገለ ዶ ካልኦት ኩሉ መሳርሒ ዝጠቕመካ ክትረክብ ኣይትኽእልን ኢኻ። ኣብቲ በረኻ እምኒ ብርኩታ ትበሃል ኣላ። ከባብ ጻዕዳ እምኒ እያ። መጋርያ ገይሮም ሕሩጭ ምስኦም ተማሊኦም ኣብቲ በረኻ ነቲ ሕሩጭ ኣቆምጢዖም ኣኽቢቦም ኣብ ማእኸሉ ዝኾነ ነዃል ይገብርሉ ነቲ ሕሩጭ፣ ነቲ ቢሖ ዝቆምጥዐ፣ ነታ እምኒ ኣርሲኖም ልሕፂ ኣሎ። ጥሉል ልሕፂ ገይሮም ነታ ዝረሰነት እምኒ ሓፍ ኣቢሎም ኣብ መንጎ እታ ቢሖ የእትውዋ፣ የኽብብዋ። ከይትሓሮም ተጠንቂቖም፣ ኢዳዎም እናተሸልበበ፣ እምበርከ ጽብቕቲ ጎጎ ኮይና ንክትወፀሎም ተጠንቂቖም ይጸልውዋ ኣብቲ መግሃር ወይ ኣብቲ ሓዊ። ደሪቓ ወፂኣ ከዓ ከም ቅጫ ምስ ጸባ ሓዊሶም ወይ ኣቋስዮም ዝበልዕዋ ምቅርቲ ጎጎ እያ። እዚኣ እታ ብርኩታ ትበሃል። ነዛ ብርኩታ ምስ ናጽነት እያ ኣተሓሒዘያ። 1000 ግዜ ትበቕዓ እኳ እንተዘይበልኩ፣ ግን እቲ ተመሳሳልነት ነታ ብርኩታ ክትህልወካ ተሕልፎ መስርሕ ኣሎ። ዕንጨይቲ የድልየካ፣ ሕሩጭ የድልየካ፣ ማይ የድልየካ፣ እቲ ሓዊ ባዕሉ ተጠንቂቕካ እንዳተሸልበብካ ኢኻ ነቲ ብርኩታ ተውፅኦ ካብቲ ሓዊ። ሰይም ናጽነት ከዓ እቲ ዝተዋህባ ዋጋ፣ ዝተኸፍለ ዋጋ፣ እቲ ዝሓለፈ ብምሉኡ እቲ ንስለ ናጽነት ኢሉ ዝተሓለፈ መስገድላት ብብርኩታ ኢለ ክገልጾ ፈቲነ በቲ ስነ ጥበባዊ መልክዑ ማለት እየ። እዚኣ እያ እታ ብርኩታ። ብጣዕሚ ጽቡቕ መግለጺ እዩ ብርሂነይ። ብርኩታ ትብል ከለኻ ሕራይ እስከ ንእሽተይ ካብታ ደርፊ ክተስምዓኒ ትኽእል ዶ? እሺ፣ ሕራይ። ጽብቕቲ ጌርካ ስምዓኒ። ዋጋ ሂበያ ብዋጋይ ክትጥዓለይ ፍዮሪ ንድውን ገጻ ኽብርህ ቃል ኣትየላኒ ንዕምሪ ዓይኒ ኣጓብ ዝወድቀ ጥምቲ ኮይና ፍጥረታ ሓላለይ ሸዊት ገደናይ ባዕለይ ሓላው ክብረታ። እዛ ብርኩታ፣ ብርኩታ በይነይ፣ ብርኩታ ባዕለይ ከይትትንክፉለይ። ጽብቕቲ፣ ጥዕምቲ። የቐንየለይ። ስለምንታይ ኢኻ ኣብ በኹሪ ናይዛ ስራሕካ ከምዚ ክትመርጽ ክኢልካ? እወ፣ በኹሪ ስርሐይ እያ ከም ደራፊ። ኣነ ኣብ ግጥሚ፣ ኣብ ዜማ እየ ጸኒሐ። ንዓይ ግን ደስ ትብለኒ ነገር እዩ፣ ኣብ በኹሪ ስራሕኻ ብመንነትካ ምድራፍ ማለት እዩ። ፍቕራዊ ደርፊ ንዓይ ክውክለኒ ይኽእል፣ ንዓኺ ዘይክውክለኪ ይኽእል። ሓደ ኣብ ፍቕሪ ዘሎ ይምልከቶ፣ ሓደ ኣብ ፍቕሪ ዘየለ ኣይምልከቶን። እዚ ግን ኩሉ ሰብ ብማዕረ ዝስምዖ ነገር እዩ። ዝኾነ ሰብ ናቱ መንነት ኤርትራውነቱ እዩ። ሓደ ኤርትራዊ ብኤርትራውነቱ እዩ ዝልለ። ናይ ዝኾነ ካልእ ሰብ ክኸውን ኣይክእልን እዩ። ዝኾነ ኤርትራዊ ናይ ዝኾነ ካልእ ሰብ ክኸውን ኣይክእልን እዩ። ኤርትራ ከዓ ናይ ዝኾነ ካልእ ክትከውን ኣይትኽእልን እያ። ናቱ ናይቲ ኤርትራዊ ጥራይ እያ። ሕጂ ኣነ ኣብ ከምዚ ዓይነት ናይ ደርፊ ስርሐይ ኣብታ ቀዳመይቲ ስራሕ ናብ ተዓዘብቲ ብከምዚ ዓይነት ስራሕ ምምፀይ ኣዝዩ ዘኹርዓንን ዘሐብነንን ኪኖ ኤርትራዊ ዝኾነ ካልእ ክኸውን ኣይክእልን እየ። ብዛዕባ ኤርትራዊ ምዝራብ ከዓ ንኩሉ ኤርትራዊ ደስ ዘብል ነገር ኢና። ብጣዕሚ። እስከ ንፁር ትንተና ብዛዕባ እዛ ደርፊ ገለ በለና። እወ፣ ኣብቲ ኣለያ ወይ ዳይሬክት ናይቲ ደርፊ ክኣቱ እንተኮይነ፣ ሓደ እታ ደርፊ ኣዝያ ኣድካሚት እያ ነይራ። ብፍላይ ኣብቲ ስእላዊ ሸነኻስ ብዙሕ ድኻም ነይርዋ። መገሻ፣ ሓዲርካ ገሊኻ ትስእል ኣብ ገለ ኣጋጣሚ መገሻ ነይርና። ንባዕሉ እቲ ኣብኡ ዝጠቀምናሉ ምከና ናይ ባንዴራ ክንድኡ ዝኸውን ዕብየት ዘለዎ ፅላል ጌርካ ባንዴራ ከተዳሉ ብዙሕ ብዙሕ ነገራት እያ ሓሊፋ። መወዳእትኡ ገለ ነገር ኣብ ውሽጠይ ዝስምዓኒ ዝገበርኩ ኮይኑ ዝስምዓኒ ኣነ፣ ተዓዛቢ እውን ናቱ መልሲ ኣለዎ፣ ንዕኡ ይገድፎ። ክሳብ እታ ትመስለኒ ነገር ዝረክብ ግን ፅዒረ። መወዳእትኡ ከዓ ደስ ኢላትኒ ንዓይ እታ ስራሕ። ከም ኣነ ኣብቲ ኣልያ ክንኣቱ ተኮይንና፣ ኣብቲ ፈለማ እቲ ደራፊ ኣብ ሓደ ፀልማት ገዛ ኮይኑ ጨሓምሓም ኢሉ ንህዝቢ የወኪል እየ። እዚ እቲ ህዝቢ ኣብ መግዛእቲ ነይሩ፣ ኣብ ሕሱም መግዛእቲ ነይሩ። እታ ፋኑስ ኩላዓ ብዙሕ ግዜ ክርቢት ይሽርጥጥ እሞ፣ እቲ ክርቢት ምስ ጠፍአ፣ እታ ፋኑስ ምስ ጠፍአት፣ ድሕሪኡ ዝቕፅል ትሽዓተ መንእሰያት ምስ ወኖም፣ ወኒ ናቶም ንናፅነት ምምፃእ እዩ። ወኒ ናቶም ንገዛኢ ንምእላይ እዩ። ግን እቲ ናይ ምጉያይ ወኖም፣ እንዳጉየኻ ናብ ሓደ ሞት ዘለዎ ቦታ ምኻድ፣ እንዳጉየኻ ንስለ ናፅነት ብወኒ ምጓዓዝ ንምግላፅ እቲ ናቶም ጉያ ኣብኡ ተጠቂመ ኣለኹ። ኣብ ልዕሊኡ ትሽዓተ እዮም ንሶም። ምስ ትሽዓተ ምዃኖም እቲ ናቶም ኣካይዳ እውን ብመስርዕ ዝተኸተለ እዩ ነይሩ። ተሰሪዖም ትሽዓቲኦም ኣብዚ ኣለዉ። ሓደ ትሽዓቲኦም ነቲ ሕብረ ብሄራት ኣብ ኤርትራ ትሽዓተ ብሄራት ዘሎ፣ እቲ ብሓደ መስርዕ ምኻዶም ሓድነት፣ ሓንቲ ላይን፣ ሓንቲ መንገዲ እዮም ዝኸዱ ነይሮም። ደቂ ኣንስትዮን ደቂ ተባዕትዮን ምግባር እውን እቲ ማዕርነት ንስለቲ ናፅነት ዝተኸፍለ ዋጋ ማዕረ ደቂ ተባዕትዮ ደቂ ኣንስትዮ ንናፅነት ተሰዊአን ንናፅነት ተቓሊሰን፣ እዚ እውን ኣብቲ ግምት ኢትየ ዝሰራሕኮ ነገር እዩ። ድሕሪኡ እታ ብናፅነት ተወኪላ ዘላ ጠባይ ኣብ በረኻ ሓደ ፀሊም ሴፍ ኣብ ልዕሊኣ እና ኣንበድበደ ሓሲምዋ ተፀያይቓ እያ ትረአ እታ ጠባይ ኣብኡ ዘላ። እዚ እቲ ናፅነት እዩ። እዚ እቲ መሰል እዩ። እዚ እቲ ናይ ኤርትራውነት ክብሪ ምስኣን ይፍትዋ። እዚታት እዩ እቲ ሰብ ነዚ ክመልስ እዩ ከዓ እቶም ትሽዓተ ዝወፍሩ ዘለዉ። ኣብዚ ብንፁር እሶም ሓዲኦም ገሊኦም ዓይኖም ይህረሙ፣ ገሊኦም ይወድቁ፣ ይርህፁ፣ ይደኽሙ። ስለታ ኣብ ትሕቲ መግዛእቲ ዝነበረት ናፅነቶም፣ ስለታ ኣብ ትሕቲ መግዛእቲ ዝነበረት ሃገሮም፣ ነዚ ንኸምፅኡ ብዙሕ መሰናኽል ይሓልፉ። መወዳእቱ ከዓ ብርኩትኦም ናፅነቶም ረኪቦማ። ሒዞማ ኣትዮም ናብ ዓዶም፣ ሒዞማ ኣትዮም ናብ ጎልጎሎም፣ ኩሉ ነገር ተቐይሩ። ነዚ ንምግላፅ ኢለ ዝተጠቀምኩሉ ስነ ጥበባዊ ውከላ ንስለ ናፅነት እዩ። ይበቕዓዩ ኣይብልኒ። በቲ ስነ ጥበባዊ ዓቕሚ፣ በቲ ዘለና ዓቕሚ ግን ገይረ ይብላ። ኦኬ፣ ፅቡቅ። እቲ እምኒ ምፍንቃል ገረብ ምውዳቕ እንታይ ዝሓዘለ መልእኽትታት ኣለዎ? ህዝቢ ኤርትራ ብብዙሕ ስርዓት ተገዚኡ። ካብቲ ኤርሊ ግዜያት ጀሚርካ ክሳብ ዝትማል ናይ ደርጊ እዋንሲ ተገዚኡ እዩ። ሓደ እምኒ ይፍንቅል ይረኣይ፣ ሓደ ገለ እንዳደየበ ይረአ፣ ነታ ገረብ ፈንቂሎም ኣበኺኾም እናደርብዋ ይረኣዩ። እዚታት እቲ ነቲ ዝነበረ መግዛእትታት ዝገብርዎ ዝነበሩ ናይ ምዕዋት ሓይሎም እዩ። እቲ ናይ ምዕዋት ወኖም እዩ እሱ። ንብዙሕ መግዛእትታት እናሰገሩ እናሰገሩ ንሓደ ንኣለዩ ንሓደ ንኣለዩ ክሳብ እቲ ዓቢ መግዛእቲ ናይ ደርጊ መወዳእትኡ ጠቕሊሎም ካብ ስሩ ምሒቖም ከም ዝደርበይዎ፣ ድሕሪኡ እታ ተዋሳኣይ ወይ እታ ከም ብርኩታ ከም ናፅነት ተገሊፃ ዘላ ጠባይ ተሪእናያ፣ ገፃ ይበርህ፣ ክዳውንታ ይፅዕዱ። እቲ ብህዝቢ ተገሊፁ ዘሎ እቲ ኣብ ፀልማት ዝነበረ ከም ደራፊ ዝነበረ እውን ነታ ፋኑስ ትውላዕ እሞ እታ ፋኑስ ክትውላዕ ከላ እቲ ቬትሮ ናታ ከም ቀይሕ ሕብሪ ዘለዎ ደም ዓይነት ዘለዎ፣ እቲ ደም እቲ ከዓ ብርሃን ክመፅእ ከሎስ ብዋጋ እቲ ደም እዩ፣ ብዋጋ ናይ መስዋእቲ፣ ብዋጋ ምሕላፍ ናይቶም ቀያሕቲ ደቃ እታ ብርኩታ ካብ ዝነበረቶ ሃወሽቲ በረኻ ናብ ዓዳ ናብ ቤታ ክትምለስ ከም ዝኸኣለት ንምግላፅ ዝተጠቀምኩሉ ሓሳብ እዩ። ፅቡቅ። እታ ተዋሳኣይትን ጠባይን ጠባይ ናይታ ተዋሳኢት ጠባይ እታ ባንዴራ ተጠቂምካ ኣለኻ፣ ምሽ? ክልተ ተጠቂምካ ኣለኻ፣ ክልተ ነገራት፣ ተዋሳኢትን እታ ባንዴራን። ስለምንታይ ብሓደ እየን ክትገልፀን ዘይከኣልካ? እወ፣ ሕጂ እታ ተዋሳኢት ኣላ፣ እታ ባንዴራ እውን ድሕሪ እቲ ናታ ምምፃእ ኣምፅኤ ኣለኹ። ሕጂ ንምንታይ እታ ብርኩታስ ብሓንቲ እየን ዘይትግለፅ እያ ትመስለኒ። ኣብዚ እታ ናፅነት ባንዴራን ክልተ እየን ንዓና። ባንዴራ ናፅነት ምስ መፀ ምልክት ናይቲ ናፅነት፣ ናይ ሓንቲ ሃገር ክብሪ፣ ናይ ሓንቲ ሃገር መለለይ፣ ናታ ናይ ባዕላ ጥራይ እትግለፀሉ መግለፂ እዩ ባንዴራ። ሕጂ እታ ብርኩታ በታ ናፅነት ወይ በታ ጓል ተዋሳኢ ጠባይ ዘላ ብኣ ንገልፆ ኣለና። ናፅነት ምስ መፀ እታ ባንዴራ ከዓ መፅያ ኣላ። ሕጂ በበይነን እየን። እታ ብርኩታ መሰረቱ እታ ናፅነት እየ ዝብላ ዘለኹ። እቲ ባንዴራ ከዓ ምስታ ናፅነት ዝመፀ መንነት ወይ ከዓ መለለይ ናይቲ ህዝቢ እዩ። ጽቡቕ ሓሳብ እዩ። ኣብዚ ግዜ እዚ ሓደ ደራፋይ ኣታዊኡ ኩሉ እቲ ዝረኽቦ ነገራት ካብ ዩቲዩብ እዩ ዘሎ፣ ማለት ብብዝሒ ተዓዘብቲ ማለት እዩ። ንስኻ ደፊርካ ክንድዚ ዝኣክል ወፃኢታት ብምግባር ኢኻ ሰሪሕካያ ነዛ ስራሕ። ኣብቲ ደርፊ መጀመርታኻ፣ ምሽ ከምዚ መጀመርታኻ እዩ ዝደርፊ፣ ተረዲኻኒ? ምስቲ ግጥምን ዜማን ኣብ ካልእ ኣብ ናይ ተዋስኦ ዓለም ምጽናሕካ ከመይ ጌርካ ክሳይ ጌርካዮ? ወይ ኣይጸለወካን ዶ? እታ ደርፊ ተሰሪሓ። ቀዳማይ ኣነ ኣብ ርእሰይ ዝመፅእ ነገር ወይ ዝመፀኒ ነገር ብዛዕባ ስራሕ፣ ነዛ ስራሕ ከም ስራሕ በቲ ኣብ ውሽጠይ ዘለኒ ስእሊ ሰሪሐ ወዲእያ ዶ ኢለ እየ ዝሓስብ። ካልእ እዩ። ሓደ ስራሕ ንክተዳሉ ገንዘብ የድልየካ። እቲ ገንዘብ ነዛ ስራሕ እዚኣ ንምስራሕ ኣድልዩ ነይሩ። እዛ ስራሕ እዚኣ ኣላ። ብዓይኒ ክሳራ ኣነ ኣይሓስቦን እየ። ካብ ሓደ ቡቲክ ኬድካ ሓደ ስረ ትገዝእ እሞ ስረ እንተሃሊካ እቲ ገንዘብ ነታ ስረ ዘጥፋእካዮ ዋጋ እዩ። ስረ ተኸዲንካ ከለካ ግን ገንዘብ ጠፊኡንስ ከሲረ ኣይትብልን ኢኻ። ሴም እዛ ስራሕ እዚኣ ኸዓ ነታ ስራሕ ንክትህልወኒ ወይ ከም ስራሕ ሓደ ሰነድ ወዲኤ ናብ ህዝቢ ዝቐርብ ስራሕ ንክህልወኒ ዝኸፈልኩዎ ዋጋ እምበር ብዓይኒ ክሳራ ኢለ ኣይሓስቦን እየ። ተዓዛቢ ይውሓድ ይብዛሕ ይርኢ ኣሎ። እቲ ዝሃቡኒ ግብረ መልሲ ወይ ዝሃቡኒ ርእይቶ ኣዝዩ ሃናፂ እዩ። ገለ ስጉሚ ንቕድሚት እውን ንዓይ ንክኸይድ ዝደፍአኒ ዝሃቡኒ ርእይቶታት። ብመሰረቱ ግን እዛ ስራሕ እዚኣ ብዓይኒ ክሳራ ኣነ ኣይሪኣን። ዝተኸፍለ ዋጋ እሳ ንክትህልወኒ እዩ። ሓደ ሰነድ ሰሪሐ ኣለኹ። እዚ ሰነድ እዚ ከዓ ገዛ እዩ። ሓደ ገዛ ገንዘብ ኣጥፊእካ ሰርሖ፣ እቲ ገዛ ኣለካ፣ እቲ ገንዘብ ጠፊኡ ኣይኮነን። ሶ እዚኣ ከዓ ሓደ ሰነድ ንዓይ ንኤርትራውነተይ፣ ንኩሉ ኤርትራዊ ኤርትራውነቱ እትገልፅ ናይ ኤርትራ ታሪክ ክሳብ ዝኾነት ብዓይኒ ክሳራ ኣይሪኣን እየ፣ ኣይፈርሃን እውን። ከም ዘተእትወለያ ከም ተምፃለያ ኢለ እውን ኣብ ዋጋ ዕዳጋ ኣይእትዋን እየ። ተሰሪሓ ነቲ ዝግብኦ ህዝቢ ክሳብ ኪዳቶ ዘላ፣ እቲ ህዝቢ ከዓ ታሪኩ ምርኣይ ናቱ ክሳብ ዝኾነ እሱ እዩ ዕጋበት እያ። ኦኬ፣ ጽቡቕ። ኣብ ሓፈሻዊ ኣብ ስነ ጥበብ ብፍላይ ከዓ ኣብ ናይ ሃገርና ከተሕልፎ ትደሊ መልእኽትታት እንድሕር ኣሎ? እወ፣ ኣነ ብኩሉ ኤርትራዊ ስነ ጥበባዊ ኣብ ዝኾነ ዓይነት ሞያ ዘሎ ተደናቒ እየ። ስለ እቲ ጥበብ ዝነብር እዩ። ብሓፈሻ ክንሪኦ ከለና ዋጋ ትረኽበሉ ዓይነት ነገር ኣይኮነ ኣብ ዓድና። ሰብ ግን ይሰርሕ ይብል። እቲ ኣብ ውሽጡ ዝስምዖ ነገራት፣ እቲ ጥበባዊ ስምዒታቱ ይገልፅ። ካብዚ ዝዓቢ ቃልሲ የለን። ንስነ ጥበብ ንክህሉ ብዋጋ ምህላዎም እዮም እቶም ስነ ጥበባውያን ዝዛረቡ ዘለዉ። ከም ድላይካ እቲ ናይ ዕድጊ ተሪኢኻዮ ካብ ዩቲዩብ ካብ ገለ ካብ ገለ ብዙሕ ጋሕመጥመጥ እናሃለዎ ከሎ እቲ ኣርቲስት ግን ይቕፅል ኣሎ። ሕጂ ኣነ ብቃላት እውን ገሊፀ ዘእኽለሉ ኮይኑ ይስምዓኒ ነቲ ኤርትራዊ ስነ ጥበባዊ። ብዘይ ቀልዓለም ግን ንስነ ጥበብ ኢሉ ዘሕልፎ ነገራት ኣዝዩ ብዙሕ እዩ። ከምኡ ኢሉ ፀኒሑ ናብቲ ዝዓበየ ነገራት ንክበፅሕ፣ እቲ ቅያር እውን ክመፅእ፣ ጥበባዊ ጥበብ እናቕረበ ዝረብሓሉ መንገዲ ክፍጠር እውን ኣነ ተስፋ ኣለኒ። ብሓፈሻ ከም መልእኽቲ ክሓልፎ ዝኽእል ስነ ጥበባዊ ወዲ ህዝቢ እዩ። ናይ ህዝቢ ህዝቢ እዩ። ሓደ ስነ ጥበባዊ ነቲ ህዝቢ ናቱ ምስሊ ዘርእዮ። ሓደ ሰኣላይ ኣርት እያ ንብል። ኣርት፣ ስነ ጥበብ እኮ ኣርት እንተኢልና እኮ ኣርት ብካልእ መግለፂ እኮ ስእሊ ማለት እኮ እዩ። ኣብ ሓደ ፎቶ ስቱድዮ ከድካ ሓደ ሰኣላይ እንድሕር ደኣ ንዓይ ስኢልኒ ምስ ሰኣለኒ ካልእ መዓልቲ ስእለይ ክወስድ ተመፅየ ናይ ቤቱ ስእሊ ተሂብኒ ናተይ ኣይኮነን እዩ ዝብሎ። ነቲ ህዝቢ እውን ዘያማይ በቲ ዜማቱ ገጣማይ ደራሳይ ኩሉ ነቲ ህዝቢ ናቱ ስእሊ ከሪኦ ተዘይክኢሉ ተቆጣዓይን ተቀያሚን እቲ ህዝቢ። ናቱ ክብሪ ክህሉ ዘሎ ኩሉ ግዜ እቲ ህዝቢ ነቲ ናቱ ስእሊ ተሪኦ እዚ ንስኻ ኢኻ ተልካስ እወ ኣነ እየ ኢሉ ክቕበለካ ዘይክኢሉ ዘይናቱ ምስሊ ተሂብካዮ ተታልሎ ኣለኻ ማለት እዩ። ቀፃሊ ነቲ ህዝቢ ክብርታቱ ባህልታቱ እናሓለኻ ክኸውን ኣለዎ ኢለ ኣነ ከም ሓሳብ የቕርብ። እቲ ህዝቢ እውን ነቲ ስነ ጥበብ ናይቲ ዓዲ ብዝከኣሎ መጠን በቲ ሰናይ ድሌትን በቲ ኣወንታ ሸነኹን ነቲ ኣርቲስት ናይቲ ዓዲ ከተባብዕ እዚ እቲ ዘሕልፎ መልእኽቲ። ተስፋ ኣለና። ሓንቲ ናይ መወዳእታን ሕቶ እየ ክሓተካ። ኣብ ሃገርና ብዙሓት ተዋሳእቲ፣ ብዙሓት ስነ ጥበባውያን ኣለዉ። ብምልኦም ንፉዓት እዮም። ካብዞም ብምልኦም ንመን ተድንቕ? ካብ ደረፍቲ ሓደ፣ ካብ ተዋሳእቲ ሓደ፣ ካልኦት። ሕጂ ካብ ደራፊ ሓደ፣ ካብ ተዋሳእቲ፣ ካብ ደረስቲ ገለ ኣነ ብዘይ ቀልዓለም ንኩሉ ሰብ የድንቆ እየ። ንኩሉ ኤርትራዊ ስነ ጥበባዊ ይገብር ክሳብ ዘሎ ዝገብር ሰብ ይድነቕ እዩ። ይሰርሕ እዩ ዘሎ። ይሕመቕ፣ ይንፋዕ፣ ይፀብቕ፣ ይኽፋእ ክሳብ ሰሪሑ ዘምፅእ ዘሎ ንባዕሉ እቲ ናይ ምግባር ወኒ ክሳብ ዝሃለወ እዚ ሰብ እዚ ኣነ ከድንቆ ጥራይ ዝኽእል። ብዙሓት ንፉዓት ኣለዉ፣ ብዙሓት ብሉፃት ኣለዉ። ኩሎም ግን ናይ ገዛእ ርእሶም ብልጫ ኣለዎም፣ ናይ ገዛእ ርእሶም ድኽመት ኣለዎም። ሰባት ኢና። ኣብ ሰብ ምሉእ ሰብ የለን። እስኺ ብዓይኒ ንዓይ ትበልፂ ተኾንኪ ኣነ ብእዝኒ ክበልፀኪ ይኽእል። ሓደ ብቁመት ትበልፂ ተኾንካ ብመልክዑ እሱ ይበልፀካ ይኸውን። ሕጂ ሰይም ኣብቲ ኣርት ከዓ ሰብ ናቱ መልክዕ ናቱ ብልጫ ኣለዎ። ኣብ መመልክዑ ከዓ እቲ ሰብ ከዓ እሱ እዩ ዝበለፀ እዚ ዝሓመቐ እዚ ኢለ ዝፈልዮ ኣርቲስት የብለይን። ኩሉ ኣብቲ ኣርት ዘሎ ግን ብሓፈሻ ኣነ ብዘይ ቀልዓለም ንኤርትራዊ ስነ ጥበባዊ ኣድናቂ እየ፣ የድንቆም እየ። ንምልኦም ካብ ብመዓር እየ፣ ንናቶም ብልጫ እዩ ዘለኒ። እዚ ዝበለፀ ዝደኸመ ዝበሉ መንገዲ የብለይን። Thank you። ፀገም የብሉን። ሕጂ ናይ መወዳእታ ሓንቲ ካብታ ብርኩታና ኣስማዕና። ኦኬ፣ ብርኩታና። ብርኩታና። ካብ ብርኩታና። ንሳ ቤተይ መስመር እዛ ብርከይ፣ ኣነ እሙን ዘፈረ ሓላዊ፣ ሽግራ መርሃዊ። ዛንታ ኣለዎ እቲ ባሕሪ ከብዳ፣ ተራ ኣዳም ፈጺሙ ዘይደግሞ፣ ፍቕርና ዝጸዊ። ሰላም ገዲፈ እንድየ ፍቕሪ ዝሕሉ፣ እንተሃልያኒ እሞ ኣነ ዝህሉ። ኣብቲ ጸገማ ብርኩታይ ንገፈል ዓይና ጸሪገ፣ ክትውለደለይ ደሚቓ ነቲ ሕሱማ ሰጒገ። ሓደ ከይጥምታ ሓደ፣ ሓደ ወስ ከይብላ ሓደ፣ ሓደ ከይቀርበለይ ሓደ፣ ሓደ ከይትንከፍ ሓደ። ኦ፣ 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 ኦ። እዛ ብርኩታ ብርኩታ እያ፣ እዛ ብርኩታ ብርኩታ እያ፣ ከም ብሌነይ ዝሓቅኻ ኣባይ እንዴና ኣባያ፣ ንዓይ ኣሚና ቀሲና ቀሲና፣ ኣያ ኮይንላ ውዒላ ሓዲራ፣ ንሳ ክትሓምም ኣነ ዝሞተላ፣ ንሳ ክትዕንቀፍ ባዕለይ ዝወድቀላ፣ እዝም ኢላ እዝም፣ እዝም ኢላ እዝም፣ እዝም ኢላ። ብሌነይ ማራ ጥዕምቲ። Thank you፣ ኣነ ኣነ እውን ብጣዕሚ እየ ዘመስግነኩም። ክቡራት ተዓዘብትና፣ ምስ ሎማዓንቲ ምስ ብርሃነ ክፍሉ ዝነበረና ዕላል ኣብዚ ወዲእና ኣለና። ኣብ ካልእ መደብ ብካልእ ትሕዝቶ ክሳብ ንራኸብ፣ ሰናይ። ወይልኡ ዕጭኡ ሙት ኣላ። ብርኩታይ ንሳ ናተይ ኣነ ኩሉ ምላ። ኣለኹ ዘይጠልም ደጎላ።